ድሩዕ ኣዝዩ ሕዉስ ፈታውን ሰብ እዩ ነይሩ። ብፍላይ ከዓ ንስድራ ቤቱን ንደቁን ዝነበሮ ፍቕርን ክብርን መዘና የብሉን። ከምኡ እውን ንዓና ንኣባላት ስድራ ቤቱ፣ ነደይ፣ ንኩሎም ኣሕዋተይን ኣሓተይን ኣዝዩ ፍቕርን ክብርን ነይርዎ። ኣብ መንጎይን ኣብ መንጎ ድርዕን ግን ገለ ከዓኒ ርክባት ነይሩና። እቲ ርክባትና ካብቲ ናይ ኩሉ ቤተሰብ ፍቕርን ክብርን ውስን ዝበለት ከዓ እንታይ ነይራታ? መቓልስቲ ኢና ነርና። ስለዚ ከም መቓልስቱ ይጥምተኒ፣ ከም ዓርኩ ይርእየኒ። ኣብ ገዛና ብድሕሪኡ ኣነ፣ ብድሕረይ መሓሪ ዝበሃል ሓወይ ነይሩ። እዞም ሰለስቴና ነቶም ካልኦት ንኣሽቱ ኣሕዋተይ ካብ መሓሪ ንዳሕሪ ብዙሕ ኣይፈልጦምን እዩ፣ ኣቐዲሙ ንሜዳ ስለ ዝኸደ። ስለዚ ከም ኣሕዋቱ ንዓባይ ሓፍትና በየና ኣላ፣ ምዕባይ ግን ንዓይን ንመሓርን እዩ ዝያዳ ዝፈልጥ። መሓሪ ሓወይ ኢንጂነሪንግ ኮሌጅ ነይሩ፣ ካብ ሜዳ ከይዱ ኣብኡ ዝተሰውአ እዩ። ስለዚ ድሕሪ ካብ ሜዳ ምስ መፀ ንዓይ ከም መቃልስቱ፣ ከም ዓርኩ፣ ከም መማኽርቱ፣ ከም ምስጢር መማኽርቱ ገይሩ ከዓኒ ይርእየኒ ስለ ዝነበረ ናተይን ናይ ሃይለን ርክብ ኣዝዩ ፍልይ ዝበለ እዩ ነይሩ። ካብዚ ስለ ዝብገስ እዚ ናይ G15 ኣብ ጀርመን ተዛሪቡ ምስ መፀ ሰሚዐ፣ ምስ ተመልሰ ነስመራ ረኺበዮ። ዋ፣ ኣነ ደኣኒ እታ ዘረባ እቲኣ ተዛሪብካስ ብኡ ጌርካ ትተርፍ መሲሉኒ እምበር ትመፅእ ኣይበልኩኻን ኢለዮ። ኖ፣ ኖ፣ እዚ እሞ ናይ ሃደምትን ፈራሓትን እንድዩ፣ ከምኡ ይገብርን እየ ኣነ ገለ ኢሉኒ። ኣብ መጨረሻ መቸም ብቐዳማይ እውን ተናዚዘልኩም ነይረ። ኣነ ካብ ኩሉ ስድራ ቤትና ንድሩዕ ኣካል ናይዚ ስርዓት እዚ ክኸውን ኣይንደልዮን ነርና። ኩነታት ኩሉ ሕማቕ ስለ ዝነበረ ካብ ኣደይ ጀሚርካ። ስለዚ ኩልና ነዚ ስርዓት እዚ ግደፎ ጥራሕ ኢና ንብሎ ነርና። ኣፀቢቕና ምስ ተረዳእና ንሕና ንዓይ እኳ ዳርጋ ምስጢር መኻፍልቱ ስለ ዝነበርኩ ብዙሕ ኣቐዲሙ ነግረኒ ነይሩ። እቲ ምስጢር ግን ኣየውፅኦን ነይረ። ኣባላት ስድራ ቤትና ግን ብምልኦም ካብ ኣደይ ጀሚርካ በቃ ሃይለ ወደይ ግደፍ፣ ጥሮታ ውፃእ፣ ብናይ ኣደይ ኣዘራርባ ከምታ ትብላ ዝነበረት ጥሮታ ውፃእ፣ እዛ ገዛ እዚኣ ትኣኽለና፣ በቃ ግደፎ ነዚ ስርዓት እዚ፣ ምስዚኦም ክትፅንበር የብልካን እያ ትብሎ ነይራ። ደሓን ክንእርም ክንፍትን ኢና። ንሕና እንተገዲፍናዮ ደኣ እሞ ደኣኒ ካብ ዝሓመቐ ናብ ዝኸፍአ ክኸይድ እንድዩ። ኣብ ውሽጢ ኮይንና ክንእርም እዩ ነይርዎ። እታ ናተይ ግን ድሕሪ እዛ ናይ ጀርመን ተዛሪቡ ምስ መፀ፣ ሕጂ መዓልታት ኣይዝክርን፣ 10 መዓልቲ ይሕለፍ ዋላ ወርሒ ይኹን ገለ ክዝክሮ ኣይክእልን። ንላዕለዎት ሓለፍቲ ናይ መንግስቲ ሰሚናር ተባሂሉ ተፀዊዑ፣ ዓብደላ ጃብር ዘለዎ፣ ብዛዕባ ናይ ድሩዕ ኣታክ ንምግባር ተጀሚሩ። ምስታ ኣብ ጀርመን ዝተዛረባ ኣመልኪቱ፣ ተንበርከኽቲ፣ ጠለምቲ ገለ እንዳበለ ክዛረብ ጀሚሩ። ሽዑ ቃል ዘውፅኣ ዝነበረ ሓንቲ እንታይ እያ? ከም ላዕለዋይ ልኡኽ ናይ ኤሪትራ ሸምጋሊ፣ ምስ ኢትዮጵያ ዝግበር ዝነበረ ርክብ ቺፍ ኒጎሽተር እዩ ነይሩ። ስለዚ ነቶም ሚዲተር ዝነበሩ ናይ ኣሜሪካን ናይ ኤውሮጳዊ ሕብረትን ማለት እዩ፣ ኦምሲ ድሩዕ ሂብዎም ነይሩ እዮም ዝብሉ ዘለዉ። እዚኣ እያ እታ ክሲ ንድሩዕ ንኢትዮጵያ ኣሕሊፉ ሂቡና ዶ ምስጢር ዶ ገለመለ ዝብልዋ። ኣብ ብራስልስ እውን እቲ ናይ ኤሪትራ ኣምባሳደር ዝነበረ ኣብቲ እዋንቲ ዳሕራይ መዓልቲ ማለት እዩ፣ ዝተዛረባ ንዓኣ እዩ። እዚኣ እዮም ብዙሕ ግዜ ዝደግምዋ። እንታይ እዩ ኢሉ፣ ልኢኹ እዩ ድሩዕ ሓቂ ብኦም ገይሩ ንመንግስቲ ኤሪትራ፣ ንመንግስቲ ኢትዮጵያ ልኢኹሎም እዩ። ምስ ዝዓበደ ኣይትዕበዱ፣ ምስ ዝተጸለለ ኣይትጸለሉ፣ ዕድል ንኽልኣዮ። ስለዚ እዚ ኲናት እዚ ኢሳያስ እዩ ጀሚርዎ፣ ንስኹም ግን ኣይትእተዉ፣ ናብ ኲናት ኣይትእተዉ ኢሉ ብኦም ገይሩ መልእኽቲ ከም ዝሰደደ ንዓይ እውን ነጊሩኒ ነይሩ እዩ። ነዚኣ እዮም ሕጂ ከም ክሕደት ናይ ሃገር እንዳገበሩ ዝዛረቡላ። ስለዚ እቶም ኢትዮጵያውያን ብወገን ኢትዮጵያ ዝነበሩ ግን ነዛ ናይ ድሩዕ ምኽሪ ኣይሰምዑን። ስቕ ኢልና ተጸመሙ፣ ናብ ኢንተርናሽናል ፍርዲ ንኺድ፣ ንስኹም ግን ምስ ዕቡድ ኣይትዕበዱ። ስለዚ ኩናት ምስ ተኣወጀ ንስኹም ኣዊጅኩም ከዓኒ ንክልቲኡ ህዝቢ ኣብ ክስታይ ኣይተእትውዎ እያ ነይራ። ስለዚ ኣብቲ ሰሚናር ቃል ብቃላ ዘይኮነ ንዓይ ነጊሩኒ ስለ ዝነበረ ንዓኣ የልዕልዋ ብፍኹስ ዝበለ ብዘይግለጽ ዓይነት ቀጥታ ቃላት ቀያይሮም ግን ይዛረቡ ስለ ዝነበሩ ምስ ሰማዕኩ ኣነ እንዳጎየኹ እታ ሰሚናር ምስ ተወደአት ናብ ድሩዕ ቤት ጽሕፈት ከይደ። ሎሚ ዓብደላ ጃብር ላዕለዎት ሓለፍቲ ኣንጻርካ እዩ ካምፔን ክገብር ጀሚሩ። ስለዚ ከጥፍኡኻ እዮም። እታ ዝነገርካኒ ብምስጢር ከዓ ፈሊጦም ኣለዉ። ስለዚ ሳምሃው ፈሊጦም ኣለዉ። ብኣኣ ገይሮም ከዓኒ ኣታክ ክገብሩኻ እዮም። ስለዚ ክትጠፍእ ኣለካ፣ ክትወፅእ ኣለካ ካብዚ ዓዲ። ሕጂ ቀልጢፍካ ሓደ ነገር ክትገብር ኣለካ ኢለ እንዳጎየኹ ናብ ቤት ጽሕፈቱ ከይደ እየ ተዛሪበ እየ። ስለዚ እታ ዝጀመርናያ ብዛዕባ ምእሳሩ ዘጥፍእዎ ምዃኑ ክነብር ከም ዘይክእል ብድሕሪኣ ሸዓ እየ። እሳ እታ ዝዓበየት መዘከርታ ኩሉ መዓልቲ ንዓይ ኣብ ሓንጎለይ ትመጽእ። ኣነ ብጣዕሚ ሰጊኤ እየ ከይደ። ዝጸንሓኒ እውን ኣይመሰለንን ሰሚናር ዝነበረ። ምስ ከድኩ ግን ልክዕ ሽዑ በዓል ዓሊ ዓቡ ካልኦት እውን የዳምቑ ነይሮም። ኣነ ዝጸንሓኒ ከማን ኣይመሰለንን። ኣብ ቤት ጽሕፈት ምስ ጸንሓኒ ምስ ነገርክዎ ንሱ ግን ቅጭጭ ኣይበሎን። ፈሊጦማ ዖማ ገለመለ ኢሉ፣ እወ፣ ምንም ቅጭጭ ኣይበሎን። ከምዚኣ እያ ነይራ እታ ኣካይዳ። ስለዚ እታ መዓልቲ ዝከረኒ ንዓይ መዓልቲ እዩ ተኣሲሩ፣ ጠፊኡ፣ ሞይቱ። ብወገኑ ከዓ ንሱ ከዓኒ ኣነ መዋእለይ ንእስን ህይወተይ ዝሰዋእኩሉ ሰውራ ሎሚ እዚኦም ከይቀትሉኒ ኢለ ዝሃድመሉ ምኽንያት የብለይን። ክንእርም ኢና ንፍትን። ኣብ ውሽጢ ኮይንና ብዙሕ ኢና ክንእርም ፈቲና። ስለዚ ኣይሃድምን እየ፣ ኣብ ውሽጢ ኮይነ እየ ዝምክቶም። ኣይትፍራሕ፣ ህይወት ድሕሪ ሕጂ እኮ እንታይ እንተ ጸናሕኩ 10 ዓመት እዩ። ስለዚ ኣነ ን10 ዓመት ኣብዛ ዓለም እዚኣ ንክጸንሕ ኢለ ካብ መትከለይ ንቕንቕ ኣይብልን እየ። ኣይትፍራሕ ኢሉኒ፣ ኣጸናኒዑኒ። ኣይተቐበልክዎን። ኣነ ግን ከቢዳትኒ። በቃ ኩላ ምኽረይ ክስታየይ ኪድ ውጻእ ጥራሕ እያ ነይራ። ሮምና ንሕክምና ድቆት ግበሩሉ ገለመለ ኢሚድየትሊ ንክወፅእ ብዙሕ ስዒርና ኣብይና። ንሱ ግን እዚኣ እያ እታ ቀዳመይቲ ዝኽረይ፣ ኩሉ ግዜ ዘይትሃስስ፣ ንሃይለ ሓወይ ክዝክሮ ክደሊ ከለኹ ንድሮ። እታ ካልኣይቲ ጸኒሖም፣ ስለዚ G15 ዝበሃሉ ተመስሪቶም፣ ኩሉ እቲ ኣኼባታት ኣብ ቤት ጽሕፈት ናይ ድሩዕ እዩ ዝካየድ ነይሩ። ይመፁ ሴኪሪቲስ እታ ገዛ ይኸብዋ፣ ኣኼባ ተወዲኡ ምስ ወፀ እዮም ከም ዝገብሩ ነይሮም ገለ መለ ብሎ ነቲ ታርጋ መኻይን ናይቶም ዝመፁ ናይቶም G15 ዝበሃሉ እዩ ዝሕዙ። ኩሉ ገልጠምጠም ክበሃል ከሎ ኣብ ሓደ ሚኒስትሪ ከዓ ሽዑ በጋጣሚ ካብ ወፃኢ ጉዳይ ሚኒስተር ናብ ንግድን ኢንዱስትሪን ኣምፅኦሞ ስለ ዝነበሩ ኣብ ሓደ ሚኒስትሪ ነርና ንሓፂር እዋን ሰሪሕና ይነግሮ፣ ዕድል ክረክብ ከለኹ ማለት እዩ። ስለዚ እዚአን ግዜ እዚአን ከዓ ኩለን ኩሉ መዓልቲ ይዝከራኒ። ብድሕሪኡ እዛ G15 ማዕቢሎም ማለት ሲ ተወዳዲቦም ጽሑፋት ገለ ክብትኑ ክደልዩ ከለዉ፣ ናብ ዓረብ ዝትርጉመሎም ነይሩ ሰብ። ስለዚ ኣነን ድሩዕን ተራኸብና ኢና። እተን ወረቓቕቲ ብትግርኛ ይጽሕፈን ድሩዕ፣ ድሓር ኣነ ኸይደ ነቲ ናብ ዓረብ ዝትርጉም ዝነበረ ሰብ፣ ንሱ ይሓቢሩኒ። ናብኡ እንዳኸድኩ ከዓኒ ኣነ ህቦ፣ ብዓረብ እንዳተርጎመ ከዓ ይበኒ፣ ኣነ ከዓ ይምልሰሉ። ስለዚ እተን ዝብተና ዝነበራ ሪኢኹም እንተኾንኩም ብትግርኛን ብዓረብን እየን ነይረን። እቲ ብዓረብ ዝትርጉም ዝነበረ ሕጂ ኣብ ወፃኢ ዘሎ፣ ባዕሉ ኣነ ነይረ ኢሉ ክዛረብ ይሓይሽ። ስለዚ እቲ ኩነታት ከምዚ እዩ ነይሩ። ኣብ ከምዚ ኩነታት ናይ ማእሰርቲ ናቱ ጥራሕ ዘይኮነት፣ ኣነ እውን ኣብቲ ጉዳይ ኢንቮልቭድ ይኸውን ስለ ዝነበርኩ፣ ይሰግእ እየ ነይረ። ክልቴና ተስፋ ቆሪፅና ኢና ነርና። ስለዚ ንሱ ዕኒ፣ ኣነ እውን ተኸቲለዮ። ስለዚ ኣብ ከምዚ እዋን ብዛዕባኡ ጥራሕ ኣይኮንኩን ዝጭነቕ ነይረ። እቲ ኣነ ዝገብሮ ዘለኹ ምስኡ ዝለኣኣኾ ዝነበርኩ ገለመለ እውንሲ እንተ ደኣ ተፈሊጠ ኣነ እውን ኣይውዕሉንን ኣይሕድሩንን እዮም ይብል ስለ ዝነበርኩ ኣብ ሻቕሎት ነይረ ማለት እዩ። ስለዚ እተን ህይወት እዚአን ዝመስላ ዝነበራ ማለት እየን። እተን ህይወት ከምዚ እንዳበላ እየን ሓሊፈን። ኣብ መጨረሽታ በጋጣሚ ቅድሚ ምእሳሮም ኣብ ናይ ሕቡራት መንግስታት ኣኼባ ነይሩ ኣብ ብራስልስ ኣብ ቤልጅየም ዓቢ ኣኼባ ኮንፈረንስ ነይሩ። ሕቡራት መንግስታት ዘዳለውዎ እዩ፣ ግን ኣብቲ ናይ ኣዳራሽ ናይ ኣፍሪቃዊ ሕብረት እዩ ነይሩ። ስለዚ ኣብኡ ከዓኒ ብዙሓት፣ ክንደይ ንኸውን፣ ዳርጋ 10 11 ዝንኸውን ናይ ኤሪትራን ደሊ ከድና ነርና። ኣነ እውን ሓደ ካብኣቶም ስለ ዝነበርኩ ኣብኡ ከዓኒ እታ ናይ መጨረሽታ ምስ ድሩዕ ብዙሕ ዝተዘራረብናላ እያ ነይራ። በቃ እዛ ዕድል እዚኣ ረኺብካያ ኣለኻ፣ ሕጂ ውዳእ እዩ ዘሎ እቲ ጉዳይ። በቃ ተረፍ ነቲ ኣብ ደገ ከዓ ምውድዳብ እውን ስለ ዘሎ ከምኡ ኢለዮ ኣይከውንን ኢሉኒ። ስለዚ እታ ናይ መጨረሽታ መዓልቲ ምስ ድሩዕ ዝቐበፅክዎ ካብ ብራስልስ ተመሊሱ ነስመራ ክኣቱ ከሎ እዩ። ብድሕሪኡ ብዙሕ ኣይፀንሐን። እዛ ናይ ማእሰርቲ መዓልቲ ኣጋጢማ። ድሮ ናይዛ ናይ መጨረሽታ መዓልቲ ግን ንዘራረብ ነርና። ሳልስቲ ክተርፎ ከሎ ፀዊዕኒ፣ ተወዲኡ፣ ሙሉእ ሓበሬታ ነይርዎ። ኣብ ቤት ፅሕፈት ፕሬሲደንት ዝካየድ መን ኣታ ይብል ገለ ሙሉእ ሓበሬታ ነይርዎ። ብዙሕ ይዕለለኒ ነይሩ። ኣብ መወዳእታ ካብዘን ክልተ መዓልቲ ኣይሓልፋን እየን እተን መዓልቲ፣ ተወዲኣ። ስለዚ ኢሉ እንታይ ክግበር ከም ዘለዎ፣ እንታይ ክገብር ከም ዘለኒ ይነግረኒ ነይሩ። ግን ሞስት ፕሮባብሊ ንስኻ እውን እታ ኣነ ዝኸደላ መዓልቲ ኢኻ ትኸይድ። እንተ ዕድል ረኺብካ ተሪፍካ ግን ከምዚኣን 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 ክትገብር ኣለካ ኢሉኒ፣ ቅድሚ ሰለስተ መዓልቲ ማለት እያ። ስለዚ እተን ሰለስተ ለይቲ ኣይደቀስኩን፣ ኣይደቀስኩን፣ ሓወይ ይጠፍእ ኣሎ። ኣይደቀስኩን። ኣነ ኸ ምስኡ ሽዑ መዓልቲ ክኸይድ እየ። ኣደይ ናይ ክልቴና ምስ ማእሰርቲ ከመይ ክትቕበሎ እያ? ብጣዕሚ እየ ሳቕየኒ ነይሩ። ዝኾነ ኮይኑ ግን ንዕኡ ጥራሕ ወሲዶሞ። ስለዚ እታ ሽዓ መዓልቲ እተኣሰረላ እታ ሰሉስ ግን ንኮ ደው ኢሉለይ ቴሌፎን፣ መፂኦም ብካንቸሎ ነጢሮም ይኣትዉ ኣለዉ፣ ገልጠምጠም ይብሉ ኣለዉ። ቆልዓ ሰብ ከይሰናበዱ መፂኻ ሎሚ ናይ መጨረሻና እያ፣ ተፈላለዩና ኣለና። እንተተራኺብና ኣብቲ ቤት ማእሰርቲ ብሓንሳእ ፅቡቕ፣ ተዘይኮነ ግን ቻው ኢሉኒ ተሰናቢቱ ንኸይዱ። ምርጫ ናይ ኣገባብ ሕቶ እያ፣ ናይ መትከል ሕቶ እውን እያ። ስለምንታይ ናይ ምርጫ ሕቶ ኢለያ? ምርጭኡ ስለ ዝኾነት። ኣብ ምርጭኡ ኣነ መኺረዮ ወይ ዶንጊኻ መፂኻ ከይትኸውን እምበር ናተይ ምርጫ ንሳይነትን። እታ ምርጫይ ከ ናተይ ልክዕ ዶ ነይራ? ልክዕ ኣይነበረትን እያ ኢለ ክልተ ግዜ ከዓኒ ተናሲሐላ እያ መስለኒ ኣብ ቅድሚ ኤሪትራ ንኣሕዋተይ። ንህዝብን ንሃገርን ተወፋ ክብሎ ዝግብኣኒ፣ ኣነ ግን ቃልስኻ ቀጽል፣ ኣብ ውሽጢ ግን ከኣስሩኻ እዮም፣ ከሳቕዩኻ እዮም፣ ስለዚ ደገ ኺድ እየ ዝብሎ ነይረ። ስለዚ ናተይ ምርጫ ንሳ እያ ነይራ። ደገ ኺድ፣ ዝኣኽለካ ተቓሊስካ ኢኻ። ሕጂ እውን ኣብ ደገ ኮይንካ ዘረኸብካዮ ህዝቢ ኣኻኺብካ ከተድምዕ እውን ስለ ትኽእል ኣብ ደገ ኺድ እያ ነይራ ናተይ ምርጫ። ናቱ ምርጫ ግን ነዛ ኣነ ዝመረጽኩዋ ኣይመረጻን። ስለዚ በታ ምርጭኡ ከዓ ኸይዱ። ሕፅር ዝበለት ክምልሻ እንተኮይነ እዚኣ እያ መስለኒ። እታ ካልኣይቲ ቤት ማእሰርቲ፣ ኣነ እውን ተኣሲረ ስለ ዝነበርኩ ኣብ ግዜ ደርግ፣ ካብቲ ዝኸፍአ ዝበሃል ኣብ ኣዲስ ኣበባ ኣብ ውሽጢ ቤተ ክሳዕ ዓለም በቃይ ነይረ። ስለዚ ቤት ማእሰርቲ ማለት እንታይ ምዃኑ ይርድኣኒ ይፈልጥ እየ። ካብኡ ስለ ዝተበገስኩ፣ ስለ ዝሓልየሉ ነቲ ሓወይ ከዓ ነታ ምርጫ እቲኣ ከማኽሮ ፈቲነ። ናይ ሻዕብያ ቤት ማእሰርቲ ካብቲ ናይ ኢትዮጵያ ቤት ማእሰርትታት ዝነበረ ይኸፍእ ኢልካዮ፣ ምንም ትንተና ኣየድልዮን እዩ። ዓለም ዝፈለጦን ርድኡን ስለ ዝኾነ ንኤሪትራውያን ሎሚ ናይ ኤሪትራ ቤት ማእሰርቲ እንታይ ይመስል ኢልካ ብዛዕባኡ ክትዛረብ ንዝቐበረ ምርዳእ ስለ ዝኸውን ብዙሕ ምትንታን ዘድልየና ኣይመስለንን። ሓንቲ ግን ክንቃለስ ክንደሊ ከለና ቀደም ኩሉ ዓይነት ስቅያት ከጋጥመና፣ ሞት እውን ከተጋጥመና ምዃናስ ንፈልጥ ነርና ኢና። እቶም ሜዳ ዝኸዱ ዝነበሩ ብረት ተዓንቂጦም ክኸዱ ክደልዩ ከለዉ ሞት ከተጋጥሞም ትኽእል ምዃና መዓስ ካብታ ዝተበገሱላ መዓልቲ ጀሚራ ምዃኖም ይፈልጡ እዮም። ህይወቶም ግን ንህዝብን ንሃገርን ክብጅው ኢሎም ግን ቆሪፆም ይኸዱ። ስለዚ ኣይፈርሑን እዮም ሽዑ። ብዛዕባ እታ ሞት ትበሃል ነገር ብዛዕባ እታ ሞት ኣብ ሕልናኻ ኣይትመፀካን እያ። ክቃለስ ኢሉ ዝተበገሰ ሰብ ከይመውት ኢሉ ኣይፈርሕን እዩ። ከምኡ ንፈርሕ ነርና እንተንኸውን ደቂ ሰባት እሞ ከይንዕንቀፍ እንዳበልና እውን መንገድስ ኣይምጀመርናን። ኣብ ዓራት ተኾርሚና ምተቐመጥና ነርና። ስለዚ ኣብ መንገዲ መታን ከይዕንቀፍሲ ክንቀሳቐስ የብለይን ኣይበልናን። እዚ ናይ ተፈጥሮ ሕጊ እዩ። ስለዚ ኣብ ክትቃለስ ክትደሊ ከለኻ ከዓኒ ኩሉ ከጋጥመካ ንዝኽእል ብዛዕባ ህይወትካ እያ እታ ዝሓለፈት፣ እታ ዝኸበደት፣ ነታ ህይወትካ ከማን በጂኻ ስለ ትኸይድ ብዛዕባ ቤት ማእሰርቲ ናይ ደርጊ ይኹን ናይ ህግደፍ ብዙሕ ፍልልይ ኣይህበካን እዩ። ስለዚ ክንቃለስ ኢና፣ በቲ ሕጋውን ሰላማውን መንገዲ ብዝተኻእለና ክንቃለስ ኢና። ካብኡ ዝተረፈ ግን ነቲ ዝተበገስኩሉ ዕላማ በቲ እምነተይ ተኸቲለ ዝብል ነይሩ። ስለዚ ሃይለ ከምኡ መሪፁ፣ ናይ ምርጫ ሕቶ እዩ፣ ናይ መትከል ሕቶ እዩ ዝበልኩኻ ንሳ እየ። ሃይለ ናይ ስልጣን ስስዐ ኣይነበሮን። እንተዝደሊ ምስ ኢሳያስ ኣይምተጋጨወን። ሓውና ብርሃነ ብርሀ እውን ኣብታ ፅሕፍቱ ርኢኻያ እንተኾንካ ምስ ድሩዕ ኣብ ዝኾነ ንሰማማዓና ነርና። ግን 91 ምስ ኮነት ኣብ ማእኸላይ ሽማግለ በቃ ኤሪትራ ንህዝቢ ነረክባ እዩ ዝበለ ኢሉ ከዓ መስኪሩሉ ኣሎ። ካብዚ ዝዓቢ ምስክርነት የለን። ስለዚ ናይ መትከል ሕቶ እዩ፣ ናይ ምርጭኡ ሕቶ እዩ ከዓ ዝበልኩኻ በዚ ምኽንያት እየ። መትከሉ ናይ ህዝቢ እዩ። ህዝቢ ነረክብ ስልጣን ናብ ህዝቢ ዝበለ እዩ 91። ስለዚ ኩሉ ግዜ ሕጋውን ሰላማውን ኣገባብ ተኸቲሉ እዩ ዝቃለስ ነይሩ። ከምኡ እንዳተቃለሰ ክዕወት እንተ ደኣ ዘይተኸኢሉ ከዓኒ ነታ ህይወቱ ክስውኣ ኩሉ ግዜ ድልው እዩ ነይሩ፣ ኣይፈርሕን ነይሩ። ስለዚ ንሱ ከምኡ ገይሩ ተቐቢልዎ ናይ ምርጭኡ ሕቶ እዩ። ኣነ ብከምዚአን ይረኣየኒ። እተን ካልኦት ምርጫታት ነይረን እንተዝኸውን ከም ተዓወቱ ዶ ኣብ ክርክር ዘእቱ እኮ እዩ። ቀቲሎሞስ ክዕወቱ ይኽእሉ ዶ? ዘጠራጥረካ እዩ። ኣይኮነን ሽዕኡ ኣብዚ ሎሚ እዋን እውን እንድሕሪ ንኢሳያስ ቀቲልካስ ክትዕወት ትኽእል ዶ? ምኽንያቱ ብዙሓት ጋንግ ኣፕ ገይሩ ኣሎ። ኢሳያስ ንበይኑ ይኮነን እኮ፣ ጭፍራ እዮም። ስለዚ ኩሉ ሒዞም ኣለዉ። ንዑ ምስ ሓዝካ ኸ መን እዩ ክመፅእ? ሓደ ንዕኡ ዝመፅእ ዝመስል ድዩ ዝመፅእ ዋላ ንህዝቢ ሓልዮት ዘለዎ እዩ ዝመፅእ? እዚ እውን ከከራኽረና ዝኽእል እኮ እዩ። ስለዚ ድሩዕ ብኸምኡ ይኣምንን ነይሩ። ነቲ ስርዓት ግን ብምሉእ ክቕየር ኣለዎ። ስለዚ ኣእሚንና ናይ ህዝብና ክነቅሕ ኣለዎ፣ ከነእምኖ ኣለና፣ ክፈልጥ ኣለዎ። ምስ ፈለጠ ቃለ እቲ ናይ ዴሞክራሲ ሕቶ ከምኡ ኢሉ እዩ ዝኣምን ነይሩ። እንታይ ምበልኩኻ ዝሓወይ፣ ኣነ ኣብ ልክዕ ነይሩ ልክዕ ኣይኮነን ኣይብልን እየ። ናይ ምርጭኡን ናይ መትከሉን ሕቶ ኮይኑ ግን በታ ዝመረፃ ግን ከይዱ፣ ብኣ ሓሊፉ ተሳቂዩ፣ ህይወቱ ኣላ ዶ የላን ኣይንፈልጥን። ግን ንማእሰርቲ ከይጓሃየ፣ ዕጅብ ከይበሉ ከም ዝኸደ ግን ይርድኣኒ። ምኽንያቱ እዚ ኩሉ ከለዎ ናይ ሽኮር ከለዎ ኣብኡ ንክንድዚ ዓመት ፀኒሑ ኣብ ቤት ማእሰርቲ እንተ ደኣ ኢሎምኒ ግን ነቲ ማእሰርቲ ተቐቢልዎ ብምኻዱ ጥራሕ ምዃኑ ተቢዑ ክሳዕ ሽዑ ክፀንሕ ከም ዝኸኣለ ከዓ ይርዳእ። ስለዚ ሓቅኻ ኢኻ፣ መሪር እዩ እቲ ማእሰርቲ ናይ ሻዕብያ። ተቐቢልካዮ እንተ ደኣ ኸይድካ ግን ሓንቲ ይመስለካን እዩ። ኣብ ኣነ ብፆተይ ነይሮም ኣብ ቤት ማእሰርቲ ተፀዊዖም ንክርሸኑ ክኸዱ ክደልዩ ከለዉ እንዳነጠሩ እንዳተሓጎሱ ዓወት ንሓፋሽ ኣጆኹም፣ ንሕና እሞ ሓሊፍና ኢና፣ ንስኹም ግን ትርእይዎ ትኾኑ፣ ቀፅሉ ቃልሲ እንዳበሉ እዮም ዝኸዱ ነይሮም። ስለዚ፣ ስለዘይነበርናዮ እንተዘይኮይኑ ኣፀቢካ ንህዝብን ንሃገርን ህይወትካ ሓንሳእ እንድሕር ዝኣሰዊዕኻ ብዛዕባ ማእሰርቲ፣ ስቅያት፣ ሞት ንዓኻ ዝዕጅበካ ኣይኮነን። ጥራሕ መትከልካ፣ ኣገባብ ቃልሲ ከዓ እዚ ዝሓሸ ኢልካ ንዝኣመንካሉ ምስቲ መትከልካ ጌርካ ትኸዶ እዩ። ኣብዚኣ ግን ሓንቲ ነገር ምረላ ዝደለላ፣ ሃገር እኮ ክንርከብ ኢና። ሎሚ እንተ ደኣ ኩሉ ምርጫና ብጎነፅ ንብል ኮይና፣ ቀዳማይ ምርጫና ኩሉ ግዜ ጎነፅ እንተ ደኣ ኮይኑ፣ ፅባሕ እውን ነታ ሃገር እቲኣ ምስ ተረኸብናዮ ከዓኒ ፍልልያትና ብጎነፅ ጥራሕ ክንፈትሕ ክንፈትን ኢና። ስለዚ ቀዳማይ ምርጫና ሕጋውን ሰላማውን ክኸውን ኣለዎ። ሕጋውን ሰላማውን ምዘይ ንዕኡ ክቕበል ዘይክእል ሓይሊ፣ ዝኣክል ግዜን ዕድልን ሂብካዮ፣ ክሰምዓካ ንዘይከኣለ ሽዑ ካልእ ዓይነት ኣገባብ ክትወስድ ትኽእል። ንዓይ ትርድኣኒ። ስለዚ ኣነ ኩሉ ዓይነት ኣገባብ ቃልሲ ኣይኮንኩን ዝኩንን ዘለኹ። ናይ ቀዳማይ ምርጫና ግን ኩሉ ግዜ ሕጋውን ሰላማውን ክኸውን ክኣል ኣሎ። ማዕፆ ምስ ተዓፀወካ ጥራሕ ኢኻ ተገዲድካ ተኣትዎ ዓይነት ምርጫ ጥራሕ እዩ። ካልኦት ኩሎም ዓይነት ምርጫታት ተገዲድካ ተኣትዎም ጥራሕ እዮም። መሪፅካ ተኣትዎም ግን ኣይኮኑን። ነዚኣ እየ ክብል ደልየ። ስለዚ እታ ድሩዕ መሪፅዋ ዝኸደ፣ ብዛዕባ ድሩዕ ጥራሕ እየ ዝዛረብ ዘለኹ፣ ምስ ብፆቱ፣ ምርጮም ኮይና፣ ምስ መትከሎም ትተኣሳሰር ስለ ዝኾነት፣ ከም ቀዳማይ ምርጭኦም ንሳ መሪፆም ከይዶም። ጀሚርናያ ዝፀናሕና ክውስኽ፣ ዓንተወይ እንታይ እየ ዝብል ነይረ ኣነ፣ ብዛዕባ ናይ ሃይለ ስለ ተሓተትኩ ናይ ምርጫን ናይ መትከልን ኢለ፣ ብድሕሪኡ ከጠቓልላ ከለኹ ግን እንታይ ኢለ፣ ቀዳማይ ምርጫና ጥራሕ ኢና ሕጋውን ሰላማውን ንወስድ እምበር፣ ማዕፆ እንተተዓፂና ግን ኩሉ ዓይነት ኣገባብ ክንጥቀም፣ ግቡእ ፍትሓዊ እዩ ኣብ ዝብል እየ ዝኣምን። ስለዚ ነቲ ስርዓት፣ ብዙሓት ዕድል ሂቦም እዮም። ብሕጋውን ሰላማውን መንገዲ፣ ክእረም፣ ፈቲኖም እዮም። ማዕፆ ዕፁው እዩ። እንድሕር ማዕፆ ዓፂኳ፣ ተገዲድካ ናብቲ ዘይምረፅ ናብቲ ዘይትደልዮ ምርጫ ክትኣቱ ግን ትግደድ። ስለዚ ተገዲድና ንዝኣተናዮ ተገዲድና ንኣትዎ ዘለና እዩ። ከም መትከል ግን ኩልና ሕጋውን ሰላማውን ምርጫ ግን ከም ቁኑዕ ጌርና ኩሉ ግዜ ክንወስድ ክንክእል ኣለና። ስለዚ እንታይ እየ ዝብል ዘለኹ፣ መትከልና ኢልና እንተ ደኣ ወሲድናዮ፣ ከነዕልል ክንደሊ ከለና ከማን ከምዚ ክኸውን ነይርዎ፣ ከምዚ ክኸውን ነይርዎ ዘይበልና እኹል ተዋሂብዎ እቲ ሰብኣይ፣ እቲ ስርዓት። ስለዚ ሕጂ ግን፣ ማዕፆ ዕፁው ስለ ዝኾነ ብኩሉ ዓይነት ኣገባብ ጌርና ክንጥቀም ክንክእል ኣለና እንዳበልና ክንዛረብ ክንደሊ ከለና ዝሓሸ እዩ። ምክንያቱ እታ መትከልናስ መታን ከይንርስዓ። ፅባሕ ንግሆ እኮ እዛ ዓዲ እዚኣ ክንርከባ ኢና። ፍልልይ ናይ ርእይቶታት ምስ ዘጋጥመና ከዓ እንደገና፣ ብሓይሊ እንዳበልና ከዓ ከይንኸይድ መታን ኩሉ ግዜ ኣብ መስርዕና ክንህሉ ከነረጋግፅ፣ ከምኡ እንዳበልና እንተንሓስብ እየ ክብል ፀኒሐ እምበር ምሳኻ ዝሰማማዕ እየ። ኣብታ ቀዳመይቲ ዝተባህለት፣ ናይ በራኺ ገብረስላሴ ተላዒላ ነይራ። ንእሽተይ ዝፈልጣ ምስ ኣተሓዋዊሰ ክነግረኩም። G15 ኣኼባኦም ጀሚሮም ነዚ ስርዓት፣ ክንቃወሞ ኢና፣ ክንእርም ኢና፣ ሓቢርና ኢሎም፣ ምስ ተዳለው፣ ከም ናይ መምርሒ፣ ናይ ውሽጢ መምርሒኦም ኢሎም ዝጀመርዋ እንታይ እያ? ክንቃለስ ኢና፣ ኣብ መጨረሽታ ግን ብሕጋውን ሰላማውን መንገዲ ጌርና ኢና ንቃለስ። ማእሰርትን ሞትን ከጋጥመና ይኽእል እዩ። ነዚ ኩልና ተቐሪብና ዲና ኢሎም እዮም። ነዚኣ እዮም ኣረጋጊፆም መጀመርታ። ስለዚ ኣብታ ማሕበር ዝኣቱ፣ ሕጋውን ሰላማውን መንገዲ ገይሩ ክቃለስ ሓደ፣ እቲ ስርዓት ዓማፂ እዩ። ክኣስረና ክቐትለና ምዃኑ ከዓ ንፈልጥ። ስለዚ ንዕኡ ኸ ድልዋት ዲና ኢሎም እዮም ተዳልዮም። እታ ካልኣይቲ ዝገበርዋ እንታይ እያ? እምበዓር ፅቡቕ፣ ንሕና መብዛሕተና ኣብ ውሽጢ ዓዲ ኮይንና ክንሰርሕ ተመዲብና ዝፀናሕና ኩልና ኣብ ውሽጢ ዓዲ ኮይንና ከጋጥመና ንዝኽእል ኩሉ ንበድህ፣ ንኣባላትናን ንህዝብናን ከዓኒ እቲ ንሕና ንፈልጦ ሓበሬታ፣ ንቃልሲ ክዳሎ፣ ከነባጋግሶ ክንክእል ኣለና ኢሎም እዮም ተበጊሶም። እቶም ኣብ ደገ ተመዲቦም ዝነበሩ ግን፣ እቶም ኣብ ደገ ተመዲቦም ዝነበሩ ከም በዓል በራኺ ገብረስላሴ ኣብ ጀርመን ኣምባሳደር ነይሩ፣ ኣድሓኖም ገብረ ማርያም ኤርያ ነይሩ፣ ሃይለ መንቆርዮስ ኣብ UN ነይሩ። ንሳቶም ግን ኣብቲ ዘለዎ ኮይኖም ክቃለሱ፣ ስለዚ መቐፀልታ ናትና ከዓ ክኾኑ። ስለዚ ንሕና ንሓልፍ፣ ጅግና ኩሉ ግዜ ይስዋእ፣ ኣብነት ኮይኑ ይስዋእ። ስለዚ እቲ ቃልሲ ዝቃለሱ ከዓኒ ብፆት ከዓ ገዲፎምልና። ንሰለስቲኦም ሓደራ ኢሎም እዮም ከይዶም። ስለዚ ንስኻትኩም ከዓ ነቲ ደገ ዘሎ ትመርሕዎ፣ ኣይትምፁ እዩ ተባሂሉ። ፍልይ ዝበለት ካብ ናይዚኦም ዝነበረት መስፍን ሓጎስ እያ። ተፀሊእዎ ደገ ነይሩ፣ ተመሊሱ መፅዩ። ኣብቲ ምትእኽኻብ ምስ ኣተወ ከዓኒ፣ ኣነ ዝፈልጦ ሃይለ ዝነገረኒ እየ ዝዛረብ ዘለኹ፣ ዝምስክር ዘለኹ። መስፍን ሓጎስ ሽዑ እውን ኣብዚ ኣብኡ ደገ ኣይተመደበን፣ ንሕክምና ጥራሕ እዩ ወፂኡ ነይሩ። ስለዚ ኣነ ብዚ ክተርፍ ኢልዎም፣ ንስኻ እውን ኣብዚ ትተርፍን ኢኻ፣ ዝስራሕ ነገራት ኣለዎ ክትሰርሓ ዘለካ ኢሎም ሂቦሞ። ብዝተረፈ ግን ብድሕሪኡ ክወፁ ከም ዘለዎ መኺሮም ከም ዘውፅዎ እዩ ንዓይ ሃይለ ነጊሩኒ። ስለዚ ፍልይ ዝበለት ኣሳይመንት ካብቶም ኣብ ደገ ተመዲቦም ዝነበሩ፣ ብናይ G15 ናይ ኩሎም ምርድዳእ፣ ንደገ ክኸይድ ዝተፈቕደሉ መስፍን ሓጎስ ጥራሕ ምንባር እየ ዝፈልጥ ኣነ። ካልእ ነይርዎ ብድሕሪት ስለምንታይ ከምኡ ገይሮም ኣይፈልጥን። ሃይለ ግን ንዓይ ብከምዚኣ እዩ ነጊሩኒ። ይጥርጥሮ ነይሩ ሃይለ ንሓጎስ ኣይጥርጥሮን እዩ ነይሩ። እዚኣ እየ ዝፈልጥ። እታ ዝፈልጣ እየ ክነግረኩም ስለ ዝደለኹ እየ። ጴጥሮስ ሰሎሞን ደገ እዩ ነይሩ። ብዙሕ ግዜ ኣይለዓልን ስለ ዝኾነ ንዓኣ እየ ከልዕላ ደልየ። ኣብ ኣሜሪካ ነይሩ እቲ ናይ G15 ምንቅስቃስ ክጅምሩ ክደልዩ ከለዉ፣ ብመንገዲ ጀነራል ዕቁበ ኣብርሃ እዩ ናብታ ናይ G15 ምፅምባር ክኣቱ ሓቲቱ። ክኣቱ ምስ ደለየ ግን፣ ተሰማሚዖም፣ ፈቃደኛታት ምስ ኮኑ G15 ኩሎም እቶም ኣባላት ዝነበሩ ኣብታ እዋን እቲኣ፣ ገሊኦም ተመቃቂሎም ነይሮም እሞ ኣብ ደገ ይፅናሕ ዝብሉ፣ ኖ፣ እታ መትከልና ሓንቲ እያ። እታ መትከልና፣ እቶም ኣብ ውሽጢ ክንሰርሕ ዝፀናሕና ኣብ ውሽጢ ኮይንና ኢና ንቃለስ። እቶም ኣብ ደገ ተመዲቦም ዝፀንሑ ከዓ ኣብ ደገ ኮይኖም፣ ነቲ ቃልሲ መላግቦ ኮይኖም ዝቕፅልዎ እዮም። ስለዚ ጴጥሮስ ክቃለስ እንተ ደኣ ኮይኑ፣ ልክዕ ከማና ንመስዋእቲ ድልው ምዃኑ ይተሓተ፣ ንደገ ገዲፉ ከዓ ክመፅእ ተባሂሉ ተሓቲቱ። ከማኹም ኣነ ከዓ ድልው እየ ንህይወተይ ክብጂ፣ ምሳኹም ኮይነ ክቃለስ ኣብ ውሽጢ ኢሉ ውዕል ሕድር ከይበለ ንዓዲ ዝኣተወ ምዃኑ ከዓ በዛ ኣጋጣሚ እዚኣ ከዘኻኽር እፈትን። እዚኣ ብዙሕ ግዜ ክትለዓል ስለ ዘይሰምዓ እየ ዝገብር ዘለኹ። ናይ በራኺ ኣብ ደገ ተመዲቡ ኣሎ፣ ስለምንታይ ተኣሲሩ፣ ስለምንታይ ከይዱ ንትብል፣ ድሩዕ እዩ ደው ኢሉሉ። ካብዘን ሰለስተ ኣርባዕተ መዓልቲ ኣይሓልፍን እዩ። መእሳርና እዩ። ኣጆኹም፣ ሓደራኹም፣ ንስኻትኩም ነቲ ህዝብና ወድብዎ፣ ተቓሊስኩም ኣቃልሱ ኢሉ ምስ ነገሮ፣ ንፅባሒቱ ደው ኢሉ፣ ኣነ ብስኻትኩም ተኣሲርኩም፣ ኣነ ደቂሰ ክሓድር ኣይክእልን እየ፣ ትኬት ቆሪፀ እመፅእ ኣለኹ ኢሉ ተበጊሱ እዩ ከይዱ። ስለዚ ግደፍ እንዳበልዎ፣ ኣይክእልን እየ፣ ኣነ ኣይክእልን እየ፣ ካልእ ዝኽእል ሰብ እንተሎ ስደዱ ክንዳይ፣ ኣነ ግን ናባኻትኩም እመፅእ ኣለኹ ኢሉ ንዓዲ ኣትዩ። ኣይ ሕጉሳት ኣይነበሩን። ግደፍ ኢልዎ ድሩዕ ብዙሕ መኺርዎ ኣብዩ፣ ኣይክእልን እየ ኣነ ንዓኻትኩም ኣሕሊፈ ኣብ ቤት ማእሰርቲ ኣነ ጠጠው ኢለ ደቂሰ ክሓድር ኣይክእልን እየ ኢሉ እዩ መፅዩ። ስለዚ ከም ሓበሬታ ክኾናና ኢለ እየ። ታሪክ ስለ ዝኾነ፣ እተን ነንፈልጠን ከካፍለኩም ኢለ። ስለዚ ናይ ጴጥሮስ ሰሎሞን ባዕሉ እዩ ምስቲ G15 ክኣቱ እየ ኢሉ ምስ ሓተትዎ፣ ከምኣ እንተኮይና ኣብ ደገ ይኮንካን ኮፍ ትብል፣ መፂኻ ምሳና ክትቃለስ ኢኻ፣ ኩሉ ዘጋጥመና ከዓ ምሳና ክትቃለስ ክትካፈል ፍቃደኛ ዲኻ ምስ በልዎ፣ እወ ኢሉ ከዓ ከም ዝመፀ ኣፀቢቐ የረጋግፅ እነግረኩም ኣለኹ። ንሓቂ እዩ። ጴጥሮስ ሰሎሞንን ድሩዕን ኣይሰማምዑን እዮም ነይሮም። ኩሉ ሰብ ዝፈልጦ እዩ። ኣብ G15 ምስ ኣተው እዮም ንክልተ መዓልቲ ዝኣክል ኣብ ባፅዕ ከይዶም ኣብ ጉርጉሱም ኮፍ ኢሎም፣ ፍልልያቶም ኣፅቢቦም ተመሊሶም መፂኦም። ኣብታ G15 ብሓንሳእ ሰለስተ እዮም መራሕቲ ነይሮም፣ ድሩዕ፣ ሸሪፎ፣ ጴጥሮስ። ስለዚ ክሳዕ ብሓንሳእ ኮይኖም G15 ከማን ብሓንሳእ ኮይኖም ክመርሕዋ ክኢሎም። እዚአን ተን ክገልፅ ደልየ። ስለዚ፣ ዓንዳ ሓውና ሓቅኻ ኢኻ። እዚ ስርዓት እዚ ንሕና ኢና ግዜ ሂብናዮ። እኹል ብዙሓት ኣጋጣሚታት ነይሮም፣ ከም ህዝቢ ክንጥቀመሎም ኣይከኣልናን። ንG15 እኮ ህዝቢ ብምሉኡ ተሰሪዑ ነይሩ እንተዝኸውን፣ ኣይተኣስሮምን ኢኻ ኢሉ ወፂቱ ነይሩ እንተዝኸውን፣ ኢሳያስ እኮ ሓንቲ ምገበሮምን። ንሶም ምወፁ፣ እዚ ኩሉ ሎሚ ንሪኦ ዘለና ክንርኢ ኣይከኣልናን። ስለዚ ናይ መን ጥፍኣት እዩ? ናይ ኢሳያስ ድዩስ ናይ ህዝብና? ሓቂ ባ ንፍረድ፣ እቲ ሓቂ ናበይ ክንገብራ ኢና? ስለ በጃና፣ በጃኻትኩም፣ ኢሳያስ ኣይኮነን ጸላኢና፣ ንሕና ኢና ጸላእቲ ነብስና። ንሕና ኢና ጸላእቲ ነብስና፣ ንሕና ነብስና ነተዓራሪ። ዝኾነ ሰብ ከምዚ ገይሩ ክጻወተልና ኣይክእልን እዩ። ንሕና ሕማቓት ምስ ኮና ጥራሕ እዩ። ስለዚ ኢድና ከነዋጣውጥ እንተ ደኣ ጀሚርና፣ ንጹሃት ምዃንና ክመስለና እዩ። ጉድለትና ክንእርም ኣይክንክእልን ኢና። ስለዚ ንሱ ይኮነን ተጋጊዩ፣ ንሕና ኢና ተጋጊና እንተልና ጥራሕ ኢና። ንሱ ይኮነን ተጋጊዩ፣ ንሕና ኢና ተጋጊና እንተልና ጥራሕ ኢና ዘድምዕ ውፅኢታዊ ስራሕ ክንሰርሕ ንኽእል ኢለ ይሓስብ። ይቅርታ ግበሩለይ፣ ንዓይ መረዳእታይ ከምኣ ስለ ዝኾነት እያ። ወዲኤ ኣለኹ።